ኣብዚ ኸዚ እዋን ኣብ ዩቱብ ስኬታማ ዝኾነ ሰብ ሚስተር ቢስት እዩ። እዚ ዝኾነሉ ድማ ምንም ዓይነት ተኣምር እኒኦ ኮይኑ ይኾነ ዘን ኣብዚ እኒኣ ሰለስተ ቤዚክ ዝኾና መሰረት ዝተጠቐመ ማለት እዩ። ዩቱብ ንቁም ነገር ትጥቀሙ እንተኾንኩም ቪድዮ ላይክ፣ እዚ ቻነል ከዓ ሰብስክራይብ ብምግባር ጀምርዎ። ኸዚ ኣብዚ ቪድዮ እዚ ዝነግረኩም ከመይ ጌርና ቪድዮና ቫይራል ከም ንኾን፣ ኣብ ሓፂር እዋን ሞኒታይዝ ኮይንና ከም ንኾን ክነግረኩም እየ ማለት እዩ። እዚ ናይ መጀመርታ ዝኾን ዘሎ ኮንሲስተንሲ እዩ ማለት እዩ። ኮንሲስተንሲ ማለት ቀፃልነት፣ በቃ ቪድዮኻ ብቀፃልነት ምፖስት ማለት እዩ። ኸዚ እዚ ንዓይ የምልክት እዩ። ኣነ ኮንሲስተንሲ እኒአኒ ትብሉ ትኽእሉ ኢኹም፣ ግን እዚ ብፍፁም ጌጋ እዩ። ንስኹም ትገብሩ ኣለኹም ኮንሲስተንሲ ይኾነ። ነዚ መግለፂ ክኾነልኩም ከዓ ኣርባዕተ ሰባት ሒዘልኩም መፂአ ኣለኹ ማለት እዩ። እዚ ናይ መጀመርያ ሰብ በብመዓልቱ ቪድዮ ኣፕሎድ ይገብር ናብ ዩቱብ ማለት እዩ። እዚ ናይ ካልኣይ ሰብ ኣብ ወርሒ ሓንቲ ቪድዮ ጥራይ ኣፕሎድ ይገብር ማለት እዩ። እዚ ናይ ሳልሳይ ሰብ ኣብ ወርሒ ልዕሊ 200 ቪድዮታት ኣፕሎድ ይገብር ማለት እዩ። እዚ ራብዓይ ሰብ ከዓ ኣብ ሰሙን ክልተ ግዜ ኣብ ተመሳሳልቲ መዓልቲ ተመሳሳሊ ሰዓት ቪድዮ ኣፕሎድ ይገብር። ኸዚ ካብዚኦም ዝበለፀ ኮንሲስተንሲ እና ኣብ ዩቱብ ተቐባልነት ዘለዎ እዚ ራብዓይ ሰብን ኣብ ሰሙን ክልተ ቪድዮ ዝፖስትን ሰብ እዩ ማለት እዩ። እዚ ንምንታይ ኣብ ሰዓቱን ኣብ ግዜኡን ተጠቒሙ ብደንቢ ገይሩ ዩቱብ ስለ ዝፖስት ኣሎ። ዩቱብ ድማ እዚ ስራሕኩም ዝርእዩ ቪድዮኹም ናብ ብዙሓት ሰባት የብፅሑ ኣሎ ማለት እዩ። ቪድዮኹም ናብ ብዙሓት ሰባት ተበፂሑ ድማ ብዙሓት ሰባት ሰብስክራይብ ይገብሩኹምን ብዙሓት ተመልከትቲ ይህልኹምን ማለት እዩ። እዚ ካልኣይ ዝሕግዘና ከዓ ኦዲየንስና ምንታን ኣብ ሰዓቱ ክኾን ማለት እዩ። ኸዚ ንኣብነት ኸዚ ኦዲየንስኩም ኩሉ ግዜ እንድሕር ኣብ መዓልቲ መዓልቲ ናገርኩም ትፖስቱ ተኾንኩም ሰዓትኩም ኣይፍለጥ እዩ። መዓልቲ መዓልቲ ትፖስቱ ዘለኹም እምበይ ሰዓትኩም ስለ ዘይፍለጥ እዚ ብዙሕ ተቐባልነት የብሉ። እዚ ብሰሙን ክልተ ቪድዮ ዝፖስት ሰብ ከዓ ኣብ ተመሳሰልቲ መዓልቲ ኣብ ተመሳሳሊ ሰዓት ስለ ዝፖስት ዩቱብ ነዚ ተረዲኡ ቪድዮ ናብ ሰባት ናብ ብዙሓት ሰባት ኢምፕረስ ይገብረሉ ወይ ድማ የቕርበሉ ኣሎ ማለት እዩ። ከምኡ ብምግባር ትሰርሑ ትኽእሉ ኢኹም። እዚ ንባዕሉ ሚስተር ቢስት ዝጥቀሞ እዩ። ዋላ ኸዚ እኳ ዋላ በብወርሒ ዝፖስት ተኾነ ግን ቀደም መጀመርያ ክጅምር ተሎ ብተደጋጋሚ ኣብ ሰዓቱ እዩ ዝፖስት ነይሩ ማለት እዩ ቀደም። እዚ ዝሕግዘና ከዓ ኦዲየንስኩም ሰዓትና መዓልቲ ሒዙ ቆፀሮ ተትሕዝዎ ኣለኹም ማለት እዩ። እዚ ኦዲየንስ ከዓ ኣብ ቆፀርኡ ኣትዩ ናይኹም ቪድዮ ንክርኢ ይሕግዝ ኣሎ ማለት እዩ። እዚ ካልኣይ ከዓ ታይትል፣ ተምኔል፣ ዲስክሪፕሽን፣ ታግስ እዮም። እዚኦም ኣብዚ እኒኦ ብምሉኦም ከም ካልኣይ መንገዲ ይኾኑ ኣለዉ ማለት እዩ። ኸዚ ናይ ሚስተር ቢስት ተምኔል ተሪኢኹሞ ብጣዕሚ ሰሓብና ንኾነ ንኾነ ዝብል ተምኔል እዩ እኒኦ። ነዚ ከዓ ፅሩይ ገይሩ ይሰርሕ ኣሎ እዩ ማለት እዩ። ተምኔል ንክትሰርሑ ተደሊኹም ከዓ ኣብ ዩቱብ ከመይ ሃው ቱ ክሬት ተምኔል ኢልኩም ሰርች ብምግባር ብዝደለኹሞ መንገዲ ትሰርሑ ትኽእሉ ኢኹም። ወይ ድማ ኣነ ክሰርሐልኩም ተደሊኹም ከዓ ኣብ ኮሜንት ፃሕፉለይ እሞ ነየ ተምኔል ከመይ ገይረ ከም ትሰርሕሉ ክነግረኩም እየ ማለት እዩ። ካብኡ ለለ ካልኣይ ለለ ታይትሉ ለለ ብጣዕሚ ፅሩይና ንኦዲየንስ ግልፂ ዝኾነ ታይትል እኒኦ። ኸዚ ንኣብነት እዚ ቪድዮኹምና እዚ ታይትልኩም ንዓኹም እዚ ናይኹም ቪድዮ ትሕዝቶ ክገልፅ እኒኦ። ኸዚ እንድሕር ታይትልና ተምኔልኩም ሰሓቢ ኮይኑ ግን ምስ ቪድዮኹም እንድሕር ዘይተሓሓዝ ንቪድዮኹም ዘይምልከት ተኾይኑ ኦዲየንስ ኣትዩ ምንም ዓይነት ግዜ ከየፅንሐ ተይሉ ይወፅእ ኣሎ ማለት እዩ። ከምኡ ብምግባር ትገብሩ ትኽእሉ ኢኹም ማለት እዩ። ዲስክሪፕሽን ታግ እውን ብምጥቃም፣ ኪወርድስ ብምጥቃም ቪድዮኹም ቫይራል ንክኾን ትሕግዝዎ ትኽእሉ ኢኹም ማለት እዩ። ወይ ድማ ታግስ ከዓ ኣብ ሰርች መግበሪ ሰርች ተገይሩ ናይኹም ቪድዮ ምንታን ክመፅእ ዝሕግዙና ዓይነት ታግ እዮም ማለት እዩ። ብኤስኢኦ ዝተሓገዘ ታግ ተትጥቀሙ ይምከር። ምክንያቱ ድማ ብዙሕ ሰብ ሰርች ዝገብሮ ስለ ዝኾነ ብኡ ዓይነት ተትጥቀሙ ይምከር ማለት እዩ። ናይ መጨረሻ ከዓ ዲስክሪፕሽን እዩ። ዲስክሪፕሽን ማለት ከዓ እዚ ናይኹም ቪድዮ ንኦዲየንስና ንዩቱብ ኣልጎሪዝም ትገልፅሉ ቦታ እዩ። ብዝተፈላለዩ ሰንተንስ ብምግባር ብትግርኛና ብእንግሊሽ እና ብቋንቋኹም ብትሰርሑ ቋንቋ ዓይነት ብምግባር ንኦዲየንስኩምና ዩቱብ ኣልጎሪዝም እዚ ቪድዮ ብዛዕባ ምንታይ ዝኾነ ትገልፅሉ ቦታ እዩ ማለት እዩ። እቲ ሳልሳይ መንገዲ ከዓ ፕሮሞት፣ ቪድዮኹም ፕሮሞት ትገብርዎ እኒአኩም ማለት እዩ። እዚ ማለት ፍሉጣት ዩቱበራት ቅርሺ ከፊልኩም ፕሮሞት ትገብርዎ ኢኹም ኢልኩም ኣለዎ። ኸዚ ንኣብነት ናይ ሚስተር ቢስት ተሪኢኹም ቅድሚ ንሓንቲ ቪድዮ ቅድሚ ምፖስቱ ብተደጋጋሚ ብሾርት እናገበረ ንእሽተይ ካብዚ ቪድዮ ቀንጮ ቀንጮ እናበለ ኣብ ዝተፈላለዩ ሶሻል ሚድያ ይፖስቶ እዩ። እዚ ከዓ ሰባት ነዞም ሰባት የጓጉሆም ወይ ድማ ጉጉት ይፈጥረሎም ኣሎ ማለት እዩ። ከምዚ ብምግባር ቪድዮ ምስ ፖስቶ ፖስት እኒአኹ ይብሎም እሞ ኩሎም እዞም ዝርእይዎ ናይ መጀመርያ ዝርእይዎ ቪድዮ ናብኡ ኣትዮም ናብዛ ናይ ዩቱብ ቪድዮ ኣትዮም ይርእይዋ ኣለዉ ማለት እዩ። እም ብምግባር ከዓ ቪድዮኡ ቫይራል ንክኾን ይሕግዞ ኣሎ ማለት እዩ። እዚኦም ኩሎም ጌርኩም ዋላ ቫይራል እንድሕር ለይወፀኹም ኣሎ ግን ናይ ግዜ ጉዳይ ማለት እዩ። ብምነገርኩኹም ዓንቶይ ኮንሲስተንሲ ብምግባር ቀስ ብቀስ እዩ ቫይራል ለውፅልኩም። ዋላ ቫይራል ለይወፅልኩም እንተኾይኑ ህምዚ ናየ ብተስፋ ቪድዮ ትሰርሑ ኣለኹም ማለት እዩ። ዋላ እኳ እዛ ናይ ኸዚ ቪድዮ ቫይራል ኣይትውፃእ፣ ንቐፃሊ ግን ቫይራል ከምትወፅእ 100% ርግፀኛ ኩኑ። ቫይራል ምውፅእ ፍሉጥ እዩ እዚ ማለት እዩ። ከምዚ ብምግባር ቪድዮኹም ቫይራል ንክኾን ትገብሩ ትኽእሉ ኢኹም ማለት እዩ። ቪድዮኹም ድማ ብደንቢ ቆንጆ ጌርኩም ኤዲት ምግባር ከይትርስዑ ኢኹም። ቪድዮኹምና ቮይስ ሪኮርድኹም ብደንቢ ጌርኩም ኤዲት ምግባር ከይትርስዑ ኢኹም ማለት እዩ። ናይ ቪድዮ ኤዲቲንግ ናይ ቮይስ ኤዲቲንግ ቪድዮ ትሪል ተኾንኩም ድማ ሰሪሕልኩም እኒአኹ ኣብ ቻነለይ ኣቲኹም ቼክ ግበርዎ። በተለይ ድማ ኣብ ሁክ ብደንቢ ጌርኩም ኤዲት ብምግባር ኣብ ዝተፈላለዩ ሶሻል ሚድያ ብምፖስታት ፕሮሞት ትገብሩ ትኽእሉ ኢኹም። ሎማዓንቲ እዚኣ እየ ሒዘልኩም መፅየ ነይረ። ሓሳብ ኣረኣእያ እንተሃልዩኩም ድማ ኣብ ኮሜንት ፀሓፉለይ። ላይክ፣ ሼር፣ ሰብስክራይብ ብምግባር ድማ ንዓይ ኣበረታትዑኒ። ኣብ ቀፃሊ እስካብ ንጋነ ሞችኹም።